ይካዋር ቲቪ፣ ወዲ ሃይለ። ኩርናዕ ካብ ጽሑፋት። ሰላምን ሰናይን ንዓኹም ተኸታተልቲ ነዛ ቻነል። ንሎሚ ቁጽሪ 2 ደብዳቤ ካብ ፈጣሪ ሒዘልኩም መጽየ ኣለኹ። ኣብ ቀዳማይ ክፋል ደብዳቤ ካብ ፈጣሪ ርእይቶታትኩም ዝሃብኩም ድማ የመስግን። ደብዳቤ ካብ ፈጣሪ። ኣብ ማእከል ኣፉ ዝኸፈተ ገበልን ጸድፍን። ኣቦታትና ካብ ዝምስልዎ ብዙሕ ቁም ነገራት ዝሓዘ ዓበይቲ ምስላታት ሓደ፣ ድሕሪ ሞት ጥዕና ቅበጽ ዝብል ይርከቦ። እወ፣ ሰብ ቅድሚ ሞቱ ደኣ እምበር ድሕሪ ሞቱስ ጥዕና ዝጽበ የለን። እሞ እዚ ከካትዕ ዝኽእል ጉዳይ ከም ዘይኮነ እሙን እዩ። ግናኸ ሰብ ምእንታን ክነብር ጥዕና የድልዮ። ምእንታን ጥዕና ክረክብ ከኣ ካብቶም ንጥዕንኡ ዝጻብኡ ነገራት ክርሕቕ ይግባእ። ብዘይክኡ እውን ከምቲ ሊቃውንቲ ዓለምና ዝብልዎ መግቢ፣ ክዳንን መጽለልን ከም ዘድልይዎ ዝፍለጥ እዩ። ሰብ እምበኣር ኪኖ ጥዕና ጥዒምዎን ተሰማሚዕዎን ምእንቲ ክነብር ዝገብሮ ፈንጠርጠርን ጉያን ዝፍጽሞ ጻዕርን ድኻምን ቀሊል ኣይኮነን። እዚ ኹሉ ገይሩ ተመሲልሉ ኣብ ዝደለዮ ዝበጽሕ ብዙሕ ስለ ዘይኮነ ኸኣ፣ እትን ክድይብ እትን ከርክብ ዘሎ ወጠጥን ናይ ምንባር ተዋስኦን እጹብ ግሩም ተባሂሉ ዘስደምምን እዩ። እቲ ከይሓስመካን ምእንቲ ክጥዕመካን ተባሂሉ ዝግበር ድኻምን ጻዕርን ግን ነባርን ቀዋምን ስለ ዘይኮነ፣ ከምቲ ትማሊ ሓሊፉ ዝኽሪ ህላዌኡ ስለ ዝርሳዕ፣ ከም ሰሎሙን ጠቢብ፣ ከንቱ ናይ ከንቱነት ኩሉ ከንቱነት እዩ። ሰብ ካብቲ ኣብ ትሕቲ ጸሓይ ዝጽዕረሉ ኩሉ ጻዕሪ እንታይ ረብሓ ይረኽበሉ? ዝበሎ እዩ። መክብብ 1 ፍቕዲ 2ን 3ን። ወዲ ሰብ ክንዲ እቲ ነዛ ሓላፊ ስግኡ ንምሕጓስን ኣየ ክበሃልን ዝገብሮ ጻዕርን ድኻምን፣ ነታ ሕያው ዝኾነት ነፍሱ ዝኸውን ክፍጽም እንተዝፍትን፣ ቅድሚ ኩሉ ካብ ስቓይን ሽግርን ምድሓን፣ ብድሕሪኡ ድማ መንግስቲ ኣምላኽ ምወረሰ ነይሩ። ነዚ ዝበልናዮ ናይ ሰብ ስስዐን ዕሽነትን ንምርዳእ ትጠቅም ትኸውን እያ ዝበልክዋ ሓንቲ ኣብነታዊት ሓሳብ ከቕርበልኩም። ኣብ ዕለታት ሓደ መዓልቲ ሓደ ሰብኣይ ሓደ ብርቱዕ ኣራዊት ረኣየ እሞ፣ ካብቲ ዝረኣዮ ኣራዊት ንምህዳም ብዘለዎ ሓይሊ ጎየየ። ምኽንያቱ እቲ ኣራዊት ኣሽምባይ ብግህዶ ርኢኻዮስ፣ ብወረ እውን ኣዝዩ ዘፍርሕ ግርማን ሓይልን ዘለዎ ኣንበሳ እዩ። እዚ ሰብኣይ እንተ እቲ ኣንበሳ ግዲ ዘይገበረሉ ኮይኑ፣ እንተ ዕድሉ ኮይኑ ከየርከቦ ኣብ ገምገም ሓደ ዓብዪ ጸድፊ ሳዕሪ ሒዙ ጠልጠል በለ። እዚ መከረኛ ሰብኣይ ሽሕ እኳ ካብቲ ኣንበሳ ነቲ ሳዕሪ ሒዙ እንተደሓነ፣ ከምቲ ንበዓል ነጎዳስ ብሓዊ ደብሶ ዝበሃል፣ ኣብቲ ዝኣተዎ ጸድፊ ድማ ሓደ ዓብዪ ገበል ኣፉ ከፊቱ ክውሕጦ ተቐሪቡ ረኣየ እሞ፣ ምድረ ሰማይ ጸልመቶ። እዚ መከረኛ ሰብኣይ ኣብ ድሕሪኡ ጸድፊ፣ ኣብ ቅድሚኡ ኣፉ ዝኸፈተ ገበል ምስ ኮኖ፣ መሬት ከም ኣፍ መርፍእ ጸበበቶ፣ ከም ፈትሊ ኸኣ ቀጠነቶ። እቲ ኩነታት ከምዚ ኢሉ ኸሎ ግን፣ ብሕልናኻ ዘይትቕበሎ፣ ንእዝኒ ሰማዒ ዘደንጹ፣ ንዓይኒ ረኣዪ ዘገርም ነገር ይገብር ነበረ። ኣብተን ካብ ጸድፊ ክድሕን ኢሉ ሒዝወን ዝነበረ ሳዕሪ መዓር ረኺቡስ ቆቆንጢሩ ይልሕስ ምንባሩ እዩ። እዚ ሰብኣይ ገበል ኣፉ ከፊቱ ጸድፊ መገዱ ጸሪጉ እናተጸበዮ፣ ኣብ መንጎ ክልተ እምኒ ዝበቖለት ኪታ ኮይኑ ተቐርቂሩ እኳ እንተነበረ፣ ካብተን ሳዕሪ መዓር ከልምጽ ምፍታኑ ግና ብሓቂ ሰብ ድዩ ኣራዊት ኣብ ዘብል ሕቶ ዘየውድቕን ዘየገርምን ኣይኮነን። እምበኣር፣ ዛንታ ናይዚ ኣብ መንጎ ኣፉ ዝኸፈተ ገበልን ኣብ ገምገም ጸድፊ ዝነበረን ሰብኣይን ንነፍሲ ወከፍ ሰብ ዝምልከት ትርጉም ዝሓዘ ኣገዳሲ መልእኽቲ እዩ። ንሱ ድማ፣ እቲ ጸድፊ ጉድጓድ መቓብር እዩ። እቲ ኣፉ ዝኸፈተ ገበል ከኣ ሞት እዩ። እቲ ዘልምጾ ዝነበረ መዓር ድማ ናይዛ ሓላፊት ዓለም ጣዕሚ እዩ። ብሓጺሩ፣ ንሰብ ናይዛ ሓላፊት ዓለም ጣዕሚ ንሞት ዝኣክል ከቢድን ዘይሓልፍን ጾር ከም ዘይንዝክር ከም ዝገብሮ ዘረድእ ዛንታ እኳ እንተኾነ፣ እዛ ተምሳል ዘይምሕር ገበል ዝሓዘት ሞት ከኣ ኣፋ ከፊታ ክትወስደና ካብ ርእስና ከቶ ርሒቓ ኣይትፈልጥን እያ እሞ፣ ከምቲ ኣቦታትና "ሕነ ሞት ከለካ ፍቕሪ" ዝብልዎ፣ ንሕና ኸኣ ንሓድሕድና ተፋቒርና ካብ ስጋዊ ሞት ዘይኮነስ ካብ ነፍሳዊት ሞት ርእስና ነድሕን። ሓደራ፣ ሓደራ። ወዲ ሃይለ፣ ካርቱም ሱዳን። ምንጪ ካብ ገጻት ፌስቡክን መጽሓፍ ቅዱስን። ክቡራትን ፍቱዋትን፣ ነዛ የካዋር ቲቪ ሳብስክራይብ፣ ሼር፣ ላይክ፣ ብፍላይ ኮመንት ክትኮኖ ዘለዋ ምሕባር ኣይንረስዕ። የካዋር ቲቪ፣ ወዲ ሃይለ።